አበ ጀርመን ከተማ ሙኒክ ሐደ ወደ 18 ዓመት መሆን ስተነግረሉ መን እሰይ ዛር ገብረት ሒዞ ተቅስብ መፍፋቱ ቀቲለ ይወክብለ ፖሊስ ጀርመን ሐቢሩሎም እቲ ጦርጦር አበ ጠቃቤ ተመዘከር ታሪክ ዘመንና እዚ ታ ከተማን ከባቢ ቆንስል እስራኤልን ነውህ ዝቁመት ሽጉጥ አጥቅ መንባር ዝሐበረ ፖሊስ አበ ዝቀረባ ጊዜ ናብ ጀርመን ዛአትወ ናይ ቦዝኒያ መወቆር ዘሎ ተኸታል እምነት እስልምና መሆኑን ገሊጽሎም መሰረት ወሃብ ቃል ፖሊስ አንድሪያስ ፍራንከን መኮንና ታብካቢ ካርሎንስ ፕላታዝ አበ ጠቃማ አከል ከተማ ሙኒክ ከባቢ ሰዓት ሻዓት ተቀድሞ ቀትሪ ናይ ዘመንና እዚ ነውህ ሽጉጥ ዝሐዘ ሰብ ከም ዘሎ ሐበሬታ ከም ዝበጽሖምን ድሕሪኡ ምሉዋ ተቅስ ምክያዱን ዝሐበረ ኮይኑ ብዜካ መቅታል ትጦርጦር ካል ዝበጽሕ ጉዳት የለን ይሉሎም ዕጡቆ ሰለምታይ ሽጉጥ ሒዙ ከም ዝተረኽበ ንምንታይ ዕላማ ተደሊ ምንባሩ ዝኾነ ሓበሬታ ዘይሃበ ፍራንክሊን ጉዳይ ጦርጦር ምስ ኩነታት ቃዛ ዝተተሓሓዘ ክኸውን ከም ዝኽእሉን ገሊጹሎም ተዓዘብቲ ከም ዝገልጽ ወገን ሰራሕተኛታት ቆንስል እስራኤል ክቕትል ከም ዝመፀን ዝኾነ ሰብ ብዘይምርካቡ ፖሊስ ከም ዘርከቦን ዝገልጹ ዘለዉ ኮይኖም ብዓውታ ብዛዕባ ጉዳይ ቃዛ ይዛረብ ምንባሩን መስኪሮም ኣለዉ እቲ ፍጻመ ምስቲ መበል 52 ዓመት ዘኽርናይቲ ብዕጡቋት ፍልስጥማውያን ናብ ልዕሊ ልኡኽ ጉጅለ ስፖርት እስራኤል ኣብ 1972 ኦሎምፒክ ሙኒክ ዝተፈጸመ መጥቃዕቲ ዝተኣሳሰር ድኮነን ንጹር ኣይኮነን ዝበለ ፖሊስ ምስቲ ፍጻመ ዝተኣሳሰሩ ተወሰኽቲ ጥርጥራት ከም ዘለዉ ዝሕብር መርትዖ ከም ዘለዎን ገሊጹሎም ኣብታ ሳልሰይቲ ዝዓበየት ከተማ ጀርመን ምዃና ዝንገረላ ከተማ ህላዊ ሽብራውያን ከም ዘሎ ዘእመን ኮይኑ እንተኾነ ኣብ ካልእ ቦታታት ይኹን ምስ ጥርጥራት ዝተተሓሓዘ ምልክት ክሳብ ሕጂ ከም ዘይተረኽበ እውን ፖሊስ ሓቢሩሎም ሚኒስትር ጉዳያት ወፃ እስራኤል ለተተኽሲ ኣብ ዘጋጥመሉ እዋን እቲ ኣብ ሙኒክ ዝርከብ ቆንስል ተዓፂ ምንባሩን ካብ ሰራሕተኛታቱ ዝኾነ ሰብ ከም ዘይተጎድአን ብወገኑ ክሕብር እንከሎ ኣብ ጥቕኡ ዝርከብ ኣብ 2015 ዝተኸፍተን ሕሉፍ ታሪክታ ከተማ ከም ትውልዲ ምንቅስቓስናዚ ዝድህስስ ማእከል ሰነዳት ታሪክ ሃገራዊ ማሕበርነት ሙኒክ እውን ኩሎም ሰራሕተኛታት ከም ዘይተጎዱ ገሊጹሎም ፕረዚደንት እስራኤል ኢሳቅ ሄርዞግ ምስ ጀርመናዊ መዘኑ ፍራንክ ዋልተር ስታይንማየር ብዛዕባ ትፍጻመ ከም ዝተዘራረበ ዝሕብር ዘሎ ኮይኑ ኣብ ማሕበራዊ መራኸቢታት ኤክስ ብሓባር ንኣሸብር ትንቃለስ ንደምስስ ክብል ጽሒፉሎም ሚኒስትር ውሽጣዊ ጉዳይ ጀርመን ናንሲ ፋይዘር ኣብ በርሊን ኣብ ዝተኻየደ ምዝ ናይ ሙኒክ ዘይተኣሳሰር ጋዜጣዊ መግለጺ ኣብ ዝሃበቶ ቃል ከቢድ ፍጻምን ፈተነን ክትብል እንከላ ሓለዋ መሳለጥያታት ኣይሁድን እስራኤልን ዝለዓለ ቀዳምነት ኣብ ጀርመን ከም ዝወሃበ እውን ገሊጻ ኣላ እዚ ከምዚ ኢሉ እንከሎ ኣብ ልዕሊ እስራኤል ብሓማስ ዝሓለፈ 7 ጥቅምቲ ዝተፈጸመ መጥቃዕቲ ታራ ግብጽ እንታይ ከም ዝነበረ ክምርምር ክትብል እስራኤል ገሊጻ ኣላ ግብጽ እውን በዚ መግለጺ ተቆጢዓ ኣላ ሚኒስትሪ ጉዳያት ወፃእ ግብጽ ንቀዳማይ ሚኒስትር ቤንጃሚን ናታናይሁ ዝሃቦ መደረ ዝኾነነ ኮይኑ እስራኤል ቃላታ ክትሕሉ ከም ዝግባእውን ኣጠንቂቕሎም እስራኤል ንግብጽ ዝምልከት ብተደጋጋሚ ተውፅኦ ዘላ መግለጺ ብገለ ተንተንቲ ክግለጽ እንከሎ ደቡብ ግብጽን ቃዛን ዝሓለፈ ዓመታት ብሰንኪ ድኹም ሓለዋ ግብጽ ሓማስ ከም ዝረብሐን ኣፅዋር ብትሕቲ መሬት ይእቱ ከም ዝነበረን ተኸስስ ኮይና ንኮሪደር ቃዛ ክትቋፀሮን ተውፅኦ ዘላ መደብ ርትዓው ንምግባር ምዃኑ ክምግቱ እውን ፀኒሖም እዮም ካብ ሚኒስትሪ ጉዳያት ወፃኢ ግብፂ ዝወፀ መግለፂ ናታናይሁ ስብና ተጠቂሙ ንርእቶ ህዝቢ እስራኤል ክደፍን እትስምዕ ምቁራስ ተኽሲ ክዓግቶ ፍቲኑ ዝበለ ኮይኑ እቲ መግለፂ እስራኤል ብሰዕብየን ከምዚ ዓይነት መግለፂታት ተሓታቲት ምዃና እውን ገሊጹሎም ትማሊ ረቡዕ መርበብ ሓበሬታ ኤብራይሲት ማዕሪቭ ምሳብ ጉዳይ ግብፂ ዝነጥፍ ሓላፊ ስልያ ነበር ኤሊ ደቀል ዝገበረ ቃለ ምሕተት ናብ ህዝቢ ዝዘርግ ዝርግሐ ኮይኑ ደቀል እስራኤል ኣብ ፍጻመታ 7 ጥቅምቲ ግብጺ ዘለዋ ታራ ክትምርምሮ እዋን ምዃኑ እውን ጸቒጡሎም ደቀል ግብጺ ኣብ ቃዛ ሱር ዝተደደ ርክብ ከም ዝነበራ ዝገለጸ ኮይኑ ኣብቲ ሓማስ መጥቃዕቲ ንምክያድ ዘካየዱ ዝነበረ ምድላው እኹል ኣፍልጦ ከም ዝነበራ እውን ገሊጹሎም ወሲኹ ግብጺ ኣብ 2016 ጀሚራ ንረብሓታት ግብጺ ዝጎድኡ እስላማውያን ኣሸበርቲ ንምእላይ ንሓማስ ከም ዝሓገዘቶን እዚ ድማ ብዛዕባ ፍጻመታትን መደባትን ሓማስ እኹል ሓበሬታ ከም ዝነበራ ዘመላኽት እውን ኢሉሎም ስለያ ግብጺ ኣብ ቃዛ እንታይ ፍጸም ከም ዘሎ ንምፍላጥ ንጹር ኣገዳስነት ኣለዎ ዝበለ ደቀል ቅድመቲ ብ7 ጥቅምቲ ዝተፈጸመ መጥቃዕቲ ስለያ እስራኤል ደቂሱ ምንባሩ ዝገለጸ ንሱ እስራኤል ኩሎም መበገሲታትን ሳዕቤናትን ደጊም ክትምርምርን ካብ ግብጺ ክትጅምርን ኣለዋ ክብል እውን ኣዘኻኺሩሎም ዋላ እኳ ሓማስ ምስ ግብጺ ጽቡቕ ዝምድና ተዘይብሉ ግብጺ እውን ደጋፊት ሓማስ ምዃና ዘረጋግጽ ዓብዪ ጭብጥ እንተዘይሃለወ ግብጺ ግን እስራኤል ንሓማስ ክትስዕሮ ዝኾነ ረብሓ የብላን ክብል እውን መጒይቱሎም እስራኤል ካብ ሓውስ ደሴት ሲናይ ምስ ወፀ ድሕሪቲ ናይ 6 መዓልቲ ኩናት ግብፂን እስራኤል ካብ ደቡብ እስራኤልን ግብፅን ከምዘይተጥቃዓ ከም ዝፈረመትን ግብፂ ነትሰምዕ ግን ብመንገዲ ኣብ ውሽጢ ቃዛ ዝርከቡ ኣሸበርቲ ከተሳልጥን ምስቲ ድሮ ኣብ ይሁዳን ሰማርያን ምስ ፋታሐ ውድብ ፍልስጥኤም ዝፀናሐ ዝምድና ርክብን ገለ ጭብጥታት ክርከቡ ከም ዝጀመሩን ግብፂ ብመንገዲ እዞም ኣሸበርቲ ነቲ ዝፈረመትሉ ውዕል ከም ዝኸሓደቶ
ገሊጹሎም ግብጽ ያበተሕትራፍ ሐንዶብ ግብጽን ዝርከቡና ኮንትሮባንድ ታንከራት ካብ ነውሕ ዋናት ሒዛት ፈልጥ ከም ዝነበረት ብፍቓዳ ሐማሲን ቃሳቀስ መንባሮምን ወሲኹት ብዓስልጣን ነበር ክሲሱሎም ወሲኹ ሰራዊት እስራኤል ኣብዛሃብ መግለፂ ያበተሕትራፍ ሐንዶብ ግብጽን ዝረኸቦም ናይ ትሕት ምድሪ ታንከራትን ጎዳብ ጉደን ብዘይፍልጦ ግብጽ ክህነፁን ክሰርሑን ከም ዘይክእሉ ዝገለጸ ኮይኑ ኣብዚ ጉዳይ ግብጽ ኢድ ከልዋ ተኽእለሎን ዝብል ነገር ቅቡል ከም ዝገብረውን ገሊጹሎም እቲ ሓላፍ ስለያ ነበር ወሲኹ ኣብ ዝኾነ ኩናት ክንዕወት ግብጽ ዝኾነ ተገዳስነት የብላን ብርግጽ ኣብ ዝሓለፈ ዓመታት ቢልዮናት ዶላራት ኣብ ምዕጣቕ ሓማስን ካልኣን ኣዋፊርያ ነዚ ሓማስ ዝበሃል ንብረት ድማ ክትስእኖ ይደሊና ዝበለ ኮይኑ ሕጂ እውን እስራኤል ኣንጻር ሓማስ ሙሉእ ብምሉእ ተዓዊታ ከይትወፅእ ብሽምቶ ክስዶ ምባልን ዝርርብ ሰላምን ህላዊ ሓማስ ክቕፅል ኣዛታይ ተመሲላ ትሰርሕ ከም ዘላውን ከሲስሎም እዚ ከምዚ ኢሉ እንከሎ ሕዝቡላ ሎሚ ክሳብ ዝመደብ ናብ ኣየር ዝፍኖ ኣብ ልዕሊ ድፋዓት እስራኤል ዋና ቤት ፅሕፈት ትእዛዝ ኣብ ገሊላን ሰፊሕ መጥቃዕቲ የካይድ ከም ዘሎ ተሓቢሩሎም እቲ እስላማዊ ተቃውሞ ነቲ ኣወስን ሓያሉ ዓድታት ደቡብ ሊባኖስን ኣብ ቃዛ ብእስራኤል ዝፍፀም ዘሎ መጥቃዕቲ መልሲ ንምሃብ ምዃኑ ዝገልጽ ኮይኑ እስራኤል ኣተኮረይ ካብ ቃዛ ንምስሓብ ዝግበር ጠርባሽ ፈተን ኢላቶላ ወታደራዊ መራኽቢ ብዙሃን ሕዝቡላ ነቲ መጥቃዕትን ውፅኢቱን ዝገልጽ ተኸታታሊ መግለፂ ዘውፀኦ ኮይኑ እቲ ቀዳማይ መግለፂ እስራኤል ኣብ ልዕሊ ደቡባዊ ዓድታት ሊባኖስ ንዘካየደቶ መጥቃዕቲ ግብረ መልሲ ንምሃብ ብዕስለ መጥቃዕቲ ሰብ ኣልቦ ነፈርትን ካቱሻ ሮኬታትን ዝተዋደደ ስርሒት ከም ዘካየደ ዝገልጽ ኮይኑ ንድፋዓት ራሞት ናፍታል እስራኤል ዕላማ ብምግባር ዕላማታቱ ብትኽክል ከም ዝወቕዐ ገሊጹሎም እቲ ኻልኣይ መግለጺ ብስኳድሮን ናይ መጥቃዕቲ ሰብ ኣልቦ ነፈርቲ ኣብ ልዕሊ ዋና ቤት ጽሕፈት እዚ ሰራዊት እስራኤል ኣብ ገሊላ ዘተኮረ ምዃኑን ብናይ ኣልሳህል በጦሎኒ ኣብ ድፋዕ ቤት ሂለል ቀጥታዊ ምህራማ መዝጊበ ኣለኹ ኢሉሎም እስራኤል ብዛዕባ ዝሃበቶ ሓበሬታ እኳ ተዘይሃለወ ከምቲ ልሙድ ጸረ መጥቃዕቲ ክትቅጽል ምዃና ግን ገሊጸ ኣላ ብኻል ወገን ሰራዊት እስራኤል ኣብ ከተማ ጀኒን ወዱ ንግብረ ሽበራዊ ዙበይዲ ቀቲል ኣለኹ ኢሉሎም መሰረት መግለጺ ሰራዊት እስራኤል ኣብ መላእ ምዕራባዊ ግማግም ባሕሪ ኣብ ልዕሊ ማሕበረሰባት እስራኤል ኣብ ዝተፈጸመ መጥቃዕቲ ተኽስን ኣብ ልዕሊ ወታደራት ሰራዊት እስራኤል ኣብ ዝተኻየደ ንጥፈታት ግብረ ሽበራ ተሳቲፉ ነይሩ ክትብል ከሲሳቶላ መሓመድ ዘካርያ ዙበይዲ ኣብ ሰርሒ ጸረ ሽበራ ከም ዝተቐትለ ወዲ ዘካርያ ዙበይዲ ዝተባህለ ናይ ጀኒን ሓላፊ ብርጌድ ሰማእታት ኣላቕሳ ኣባል ከም ዝነበረን እቲ ሰራዊት ዝሓበረ ኮይኑ ድሕሪ ነዊሕ ምክትታል ቀቲል የለኹ ኢላላ ሎም ለይቲ ኣብ ዝተኻየደ ሰፊሕ ድሃሳስን ሃደንን ሓይልታት ሰራዊት ምክልኻል እስራኤል ኣገልግሎት ቤት ማእሰርቲ እስራኤልን ብኣንፈት ዮርዳኖስ ኣብ ምዕራባዊ ገማግም ባሕሪ ፈርዓንን ቱባስን ኣብ ዝርከብ ከባቢታት ብጸረ ሽበራ ስርሒት ሰፊሕ ስራሕ ይሰርሑ ከም ዘለዉ ዝገልጹ ዘለዉ ኮይኖም እዚ ስርሒት እዚ ኣብ ያሪኮ ስዕቡ ክካየድ ምዃኑን ገሊጹሎም ምስ ሓደሽቲ ምዕባለታት ክንራኸብ ኢና ስጋብ ሽዑ ሰሰናዩ